عزو السلام تنا تقبلوا زغبركم تعزبتنا نلوم عربي عسران سلستن ميازيا فرق معلتم فرقان زتلالو زينا ومستنادون في المالنا نمكتالكم بخبر زعدم الشام تولدي فلما كنتاتم هاجراوي محبر ممهران بهالي حبراو سرح متحجاز مدنفع وصيتا وسرح كم زعان مجلسو ابن زوا سنعف لعل عسران شعتن الشح جراو حارستو التعدي ما دبرت عنا قرجناي مسأته وعقل قلت زمتاتن قربن متعراين كقبر الله سب مويان تقلقلتنا الزخاخيرون اب امريكا بقدامي ربعنا كتشحن عسران حدن متن مشطها بحتى وبرت باستات 10 تاوي توسخ تبعي اب هندي او وشتي حدا معلتي نخلاي غزي زلا على متن ملكفتي كورونا فيروس تمسك حابريتا كان مينستر تعنا تمال عسران كلتا ميازيا اب موشه بماكلات الزباتات ماكل سمينا وقيح بحرن دوبا وقيح بحرن بستقبره ناي لابراتوري مرمراتات 33 زيغاتات بكورونا فيروس ملكافهم ترغاغيصلهم كابزيوم 11 اب اسمرا 11 اب باصع سمينا وقيح بحري 11 دما اب دوبا وقيح بحري مالت 6 اب عسب 5 دما اب عدي توشيبهم زصنحيهم زغمزيلن كله اب هوسبيتالات تعاقبهم كنكن كغبر لهم صنحو 13 اب زوا سمينا وقيح بحري 4 اب زوبا عنسبا بتقلالا 17 زيغاتات حاويم تفاني مالهم بز مسرت تقلالا قصري بكورونا فيروس زتلخف زيغاتات كساب لومي 3597 بصحلهم 3406 كابزيوم حاويم زتفانو 10 بموت زتفليو 281 دما جناب هوسبيتالات تعاقبهم زركبيهم مينستر تعنا عسران كلتا ميازيا كلتا شحن عسران حدن بكل مداي ابنتان زيغاتات مخصوصن مهناصن موياو قديتا ممهرانيو سلازخونه دما هاغراو محبر ممهران بهلي حبراو سراحن متحجازن بمدنفع نزع لامازين مسمار كسرح صنيحلهم وكيل رينا يوناتان يعبيون زدالو صبصاب يوناس ابراهام كقربايو هاجراو محبر ممهران إيرترا أب أبالاتو بهالي حبراوي سراحن متحققازن مدنفع وصيتاوي سراح كم زعممه أبومبر محبر ممهر سمون محر قليسوم كند علما محبر نكبري مسلاتن ربحاتات الممهران بمنصر عبيتو من معباليو من بمرققاز أويش تحبرة سب مريح ترى كم ساوتو مقبار مخانز تقاسم ممهر سمون بكل مداي أبنتاويان زيقاتات مهناتن مخصقواسن ما ياوي كديتا ممهران سلازغونه محبر عبي أدهبو هيبو كم سرحلو أبريهم نزع علامات زن موقع محبر ممهران إيرترا أب كلن زوباتاتن أما أكلاي بيت صحفتن دنب ممهران الله ويكا كلب ممهران النبلو لذي أب ما أكلاي بيت صحفت أب زلنايو حد عبي كلب لنا أب نفس كف زوبا بيت صحفت كلب الله أب مبزحت إنه أسان زوباتاتون كلب الله إذن كلبات زياتن حجي ممهران أب ترفي زيهم بحبار كوفيلوم بزعبا سرحهم زما يطلو بزعبا شغلهم زما يطلو تمكروز الله وطلو يهين مهين زبالو لي ስለዚህ بتزواور مجدي نتعلما زتقسكو دزراربولون نعو ابتكبار نخوعل زحجزلون مجدي ممهران كنيوتي أب حدا بيت وجعي تأكيبهم نكبر ميوم زملكت أرستات العلوم كزاتيو بايتا متتاح مسائي معبالة حدست ولدتات أم مئزانن مسمارن كمون هقراوي كبرتات محلاو زعبي إجام نخهلوهم محبر مريح ترى كم تساوتون أفليتهم حرملا حرنت إيرترا بعسرت حدن هاسش عند شعبت 291 بسناي فقاد منقست إيرترا زقومي هقراو محبر ممهران عبش عند شعبت 294 أستاد شدشت الشح زنبري قصري أبالاتو مستي أبتلات تمرتز تقبري قزيف وفري أب كلتا شحن عسران حدن ناب أستاد عسرا الشح كمز دايبه زتقسم مرسمون شوعات الشح كابزيوم دك أنستيوم مخانن أنا تسيروم اندحر أبيات تمرت بزيحن قصر تمهارو بزيحهم مالتي قصر تمهارون ترى بزيحهم كأن نعم زماتاتن قصري ممهران يدليو بز مسرت كأ بزيحهم مالتي أبشحن شعت 294 95 أكاديمية وعمل تمرتي قصري أبالات كندينيرون ترى إلنا شديش شحن شوعتن ممهران ترى يمنيرومنا كابزم شديش شحن شوعتن أبالات ممهران
تنشحن 500 كا دق نستيو ممهران نيرن ببرسنت خنريو خلنا زي 25% ጥራይ እንደቆማ ነይረን ደቂ ንስትዮ ማለት እዩ እዚ ማሕበር እዚ ግን ካብ ግዜ ናብ ግዜ እናዓበየ ምስከደ ብሳላ ጻዕሪ ሚኒስትሪ ትምህርቲ ወይ ብሳላ ጻዕሪ መንግስቲ ኤርትራ ድሓር ክተቆሰየ ኣብ 2003 2004 እቲ ቁጽሪ ናብ 8000 ደይቡ ካብዞም 8000 ከኣ እተን 25.2% ከኣ ደቂ ንስትዮ መምሃራን እየን ሕጂ ኣብ ዝቀረባ ግዜ ሳሲክስ ናቱን ተዳወሲድና ብፍላይ ከኣ ኣብዛ ዘለና እዋን ተዳወሲድና ኣብ 2020-2021 ምስቲ ናይ 1994 ተዳ እናጻጺርናዮ 6700 ዝነበሩ ኣባላት ኣብዚ እዋን እዚ 19673 ኣባላት ኣለዎ እዚ ማሕበር እዚ ዕቤቱ ክንሪኦ እንተዳ ኮይና ብስታቲስቲክስ ንጹር ክኾነልና መተን ብ227.5% ዓብዩ ማለት እዩ እቲ ቁጽሪ ናይ ኣባላት ናይ ደቂ ንስትዮ እንተዳ ርኢና ከዓ ኣብ 1994-95 25% ጥራይ ዝነበራ ኣብዚ እዋን እዚ 36% ናይቲ ማሕበር ይቆም ኣለዋ ማለት እዩ እዚ ዕቤት ብፍላይ ናይ ደቂ ንስትዮ ክንርኢ እንተዳ ኮይና ከዓ ብ369.3 ሚእታዊት ዓብዩ ኣለዎ ማለት ቁጽሪ ኣቦ ወንበር ሃገራዊ ማሕበር መምህራን መምህር ስምዖን መሓርያ መወዳእታ ማሕበር ብዘይካቲ ኣብ ስሩዕ መስርሕ ምምሃርን ምስትምሃርን ዘለዎ ኣስተዋጽኦ ኣብ መደባት ምጥፋእ መሃይምነት ከምኡውን ንዝተጸገሙ ወገናት ደገፍ ኣብ ምግባር ብዓቕሙ ከም ዝሳተፍ ብምሕባር ምስ ሃገራውያንን ኣህጉራውያንን ማሕበራት ዝምድናታት ብምፍጣርን ብምድልዳልን ሙያዊ ዓቕሚ ኣባላቱ ክብ ንምባል ዘተባብዕ ንጥፈታት ከም ዘሰላሰለ ኣፍሊጦም ማሕበር መምህራን ኤርትራ ክልተ ክፋል እዩ ዘለዎ ሓደ ክፋሉ ሙያዊ ማሕበር ክኾን ከሎ ተኸላይ ክፋሉ ከዓ ምትሕጋዝ ማሕበር እዩ እቲ ናይ ሙያ ማሕበር ብቐንዱ ኣብ ትምህርቲ ኣብ ምዕባል ትምህርቲ ዘተኮረ ክኸውን እንከሎ ኣብ ትምህርቲ ክብል ከለኹ ኣብ ምዕባል መምህራን ኣብ ክብሪ መምህራን ኣብ መሰል መምህራን ዘተኮረ ክኸውን እንከሎ እቲ ኸላይ ከዓ ኣብ ማሕበራውን ቁጠባውን ጉዳያት ናይ መምህራን ዘተኮረ እዩ እቲ ምትሕጋዝ ንብሎ ኩሉ መምህር ኣባል ናይ ማሕበር መምህራን እዩ ኩሉ መምህር ኣባል ማሕበር መምህራን ኮይኑ ማለት ግን ኩሉ መምህር ጠሊቁ ነቲ ማሕበር ይፈልጦ ማለት ኣይኮነን ስለዚ ኣባል ምዃን ጥራይ ዘይኮነ ተሳትፎ ምግባር እንተዳ ኩሎም መምህራን ዘዝግብኦም ተሳትፎ ገይሮሙሉ ናብቲ ማሕበር እቲ ማሕበር ካብ ዘለዎ ንላዕሊ ክዓብን ካብ ዘለዎ ንላዕሊ ኣበርክቶ ክህብን ካብ ዘለዎ ንላዕሊ ከዓ ረብሓታት ንመምህራን ክህብ ይኽእል ስለዚ ነፍሲ ወከፍ መምህር ኣባል ናይዚ ማሕበር ኮይኑ ዘሎ ብግቡእ ነቲ ቅዋም ናይቲ ማሕበር ኣብ ነፍሲ ወከፍ ቤት ትምህርቲ ከዓ ስለ ዘሎ እዚ ቅዋም እዚ ብግቡእ ፈሊጡ ክገብሮ ዝግብኦ ኣበርክቶ ኣብቲ ማሕበር ክገብር ካብቲ ማሕበር ክረኽቦ ዝግብኦ ረብሓ ከዓ ክረክብ ይግብኦ ይላበዎም ሚኒስትር ሕርሻ ማሕበር ቁጠባዊ መናብሮ ሓረስቶት ምምሕያሽ ኣብ ዝተፈላለዩ ከባቢታት ሃገርና ጨቃዊት ብርትዓዊ ዋጋ ክዕድል ምጽንሑ ይፍለጥ ከም ኣካል ናይዚ ድማ ኣብ ንኡስ ዞባ ሰንዓፈ ልዕሊ 29,000 ጨቃዊት ንሓረስቶት ተዓዲለን ኣሎ ወኪል ኤሪና መሐመድ ኣይፈራሕ ብዛዕባ እዚ ንዘዳለዎ ዜናዊ ፀብፀብ ኣሎ ማክዳ ሓጎስ ከተቕርበ ጨንፈር ሚኒስትር ሕርሻ ዞባ ደቡብ ኣብ ንኡስ ዞባ ሰንዓፈ ን166 ጽጉማት ሓረስቶት 29,150 ጨቃዊት ብርትዓዊ ዋጋ ዓዲሎም እተን ናይ ሓደ ወርሒ ዕድመ ዘለወን ጨቃዊት ብሕሳብ 15 ናቕፋ ንሓንቲ ኣብ 10 ምምሕዳራት ከባቢ ንዝርከቡ ሓረስቶት ከም እተዓደላ ወኪል ኤሪና ሓቢሮም كيرا مربح درحو أبتن أزبا وزارة سعيدة صالح نيرينا بزهابة حبريتا اتمدب من جو طبا وقتات نمخعباتن تحستو مع عد السدرابيتات نمهبتا من زعلم مهانو بمتقاس زعلا مازين خسمر 4 درهو أبق أربو أمس زركبا نقطات حرشات وبقزم دنا بمفتار كونتات تعنم بقبو ككتاتولو تلابيام أب أتها حزان محدران من ربح درهو زلو درو تافلطو كابك أند بدوهتات مهانو زتقاست وزارة سعيدة ሚኒስትር ሕርሻ በስልጣናታት ከመውን ቀረብ መድሃኒትን መግብ ደርሁን በመቅረብ ክትሓጋገዞም ዘለዋ ጽኑዕ እምነት ገሊጻም ኣብቲ ዝሓለፈ ዓመት ዝተዓደለ ጨቃዊት ሕጂ ኣብ መውላድ ገጸን በዚሕን ስለዘሎ ጎን ጎን ተዕደላ መንግስቲ መድሃኒት ክቅርበለን
ኣብ ሓደ ዓድታት ሕማማት ይረአ ስለ ዘሎ ኣብ ነቁጣ ማይ ጎድፍ ዝነጥፍ በዓል ሞያ ሕርሻ አቶ ተስፋሁን ባርያጋብር ብወገኑ እተን ጨዋዊት ኣብ መነባብሮቶም ጽጉማት ሓረስቶት ለውጢ ከምጻእ ዘለዎ ተስፋ ብምግላጽ ሓረስቶት ኣብ ዝገብሩለን ምክንኻንን ናቤቱን ሞያዊ ምኽሪ ንምሃብ ድልዋት ምዃኖም ሓቢሮም እተን ጨዋዊት እዚአን ካብ መንግስቲ ቅድሚ ሕጂውን ይዕድላን ነይረን ሕጂ ከዓ ነፂና ኣለዋ ከተዓዋጋ ይዕድላ ኣለዋ ሓረስታይ ካጥዕመን ተረዲኡ እናተመዝገበ ይወስደን ኣሎ ሚኒስትር ሕርሻ ብዝገበረልና ደገፍ ተሓጊዝና ናብራና ንምምሕያሽ ክንጽዕሪና ዝበሉ ሓረስቶት ብወገኖም ተኸናኺኖም ኣብቲ ዝድለ ደረጃ ከብጽሕወን ኣበርቲዖም ከም ዝሰርሑ ኣረጋጊጾም ኣምነው ዞባ ሰንዓፈ ኣብ ዝሓለፈ ዓመት እውን ን796 ሓረስቶት ኣስታት 20,000 ጨዋዊት ብተመሳሳሊ ኣገባብ ከም እተዓደለ ይፍለጥ ኣብ ንስ ዞባ ድገ ምምሕዳር ከባቢ ግርጅናይ ዝተደኮነት መደበር ጥዕና ምስ እትህቦ ኣገልግሎት ዝመጣጠን ዓቕሚ ሰብ ክምደበላን ትሕተ ቅርጻዊ ምትዕራይ ክግበረላን ሰብ ሞያ ጥዕና ተገልገልትን ኣዘኻኺሮም እዛ ንነበርቲ ምምሕዳራት ከባቢ ሎኮች ዓድሸኻል ኣሚንን ግርጅናይን እተገልግል መደበር ጥዕና ኣብ ርእሲ ዋሕዲ ሰብ ሞያ እርጋን ትሕተ ቅርጺ ስለ ዘለዋ ንዝውሃብ ኣገልግሎት ኣሉታዊ ጽልዋ ፈጢሩሉ ስለ ዘሎ ቆላሕታ ክግበረላ እቶም ወሃብ ትርኢቶ ሓቲቶም ሓላፍታ መደበር ጥዕና ተሓጋጋዝ ነርስ ዑመር ዑስማን የሪና ብዝሃቡ ሓበሬታ ኣብታ መደበር ጥዕና ጎንቶም ዝውሃቡ ኣብ ምክልኻልን ምፍዋስን ተመሓላለፍትን ዘይተመሓላለፍትን ሕማማትን ምውሓስ ጥዕና ኣደን ህፃንን ዘተኮሩ ኣገልግሎታት ንቕሓት ሕብረተሰብ ዘዕብዩ ንጥፈታት እውን ከም ዝሰላሰሉ ብምጥቃስ ንዝበለፀ ኣገልግሎት እቲ ዝተጠቕሰ ሕፅረታት ክማልኣሎም ተላብዩ ተገልገልቲ በወገኖም ቅድሚ ምህናጽታ መደበር ጥዕና ከቢድ ጸገማት ከም ዝነበሮም ብምዝካር እታ ትካል ብእትህቦ ኣገልግሎት ጥዕናኦም ተዋሒሱ ርጉእ መናብሮ ይመርሑ ከም ዘለው ሓቢሮም ስዒቡ ዝቕርብ ዜና ወጻኢ ደጊምና ንምክታልኩም ብኽብሪ ንዕድም ኣብ ሕቡራት መንግስታት ኣሜሪካ ኣብ ቀዳማይ ርብዒ ዓመት ናይ 2021 መጠን መሸጣ ብሕታዊ ብረት ምስ ተመሳሳሊ ግዜ ናይ ዝሓለፈ ዓመት ክነጻጸር እንከሎ ብኣስታት 13 ሚእታዊት ከም ዝወሰኸ ጸብጸባት ሃገር ሓቢሮም ብመሰረቶም ጸብጸባት ኣብ ዘን ዝሓለፋ 3 ኣዋርሕ ናይ ዝዓመት እዚ ጥራይ 5.5 ሚልዮን ጠበናጁ ከም እተሸጠ እዚ ድማ ድሕሪ 1999 ዝዓበየ ምዃኑ ተፈሊጡ ኣብታ ሃገር ኣብ 2020 ልዕሊ 21 ሚልዮን ኣብ 2016 ድማ ኣስታት 17 ሚልዮን ጠበናጁ ከም እተሸጠ ጸብጸባት የረዱም ምውሳኽ መሸጣ ብሕታዊ ብረት ኣብታ ሃገር ዝካየድ መጥቃዕትታት ፎኪስ ብረት ኣብ ዝወሰኸሉ እዋን ይርአ ብምህላው ኣብ ልዕሊ ምምሕዳር ፕሬዚደንት ጆ ባይደን ጸቕጢ ክፈጥር ከም ዝኽእል ናይ ቀረባ ተዓዘብቲ እምቱ ፕሬዚደንት ባይደን ነቲ መጥቃዕትታት ምግታእ ምቁጻር ብሕታዊ ብረት ክትግበር ከም ዝኽእል እዩ ክእምት ጸኒሑ ዘሎ ኣብ ሕቡራት መንግስታት ኣሜሪካ ዓመታዊ ኣሽሓት ሰባት በመጥቃዕትታት ፎኪስ ብረት ህይወቶም ከም እተቐዝፈ ይፍለጥ ኣብ ህንዲ ኣብ ውሽጢ ሓደ መዓልቲ ንኻልኣይ ግዜ ዝለዓለ መጠን መልከፍቲ ኮሮና ቫይረስ ተመዝጊቡ بمسرت ጸብጸባት ጥዕና ኣብ ዝሓለፈ 24 ሰዓታት ኣስታት 333,000 ሓድሽ መልከፍቲ ከም ተመዝገበ እዚ ድማ ትለበዳ ካብ ዝኽሰት ኣብ ውሽጢ ሓደ መዓልቲ እቲ ዝለዓለ ምዃኑ ተፈሊጡ እዚ ሓድሽ ኣሃዝ ኣብ ህንዲ ንጠቕላላ መጠን መልከፍቲ ኮሮና ቫይረስ ናብ ልዕሊ 16.2 ሚልዮን ከባቢልዎ ኣሎ بزيكازي أبتا هجر أبز حالف 24 ساعات لعلي كل تشحن كل 267 كم زموتن تغلى لامت أنموت نواستات 289 شح كم زعرجن تجليتهم أبهندي بسنكي بزحي حمومات عقات إموزلو حسرة أكسجين مساليتاتهم نمت أنموت مليسو كان هرو خمس غل سب مزت عنات هجر يأمت اللهم إسرائيل تمال عسران كل التم يازيا بلع علامات سوريا متقعتي أير كم زكايدت كابتخاب استفنو زينا أرديوم تسقمتي ملسا قبرنايتي بسوريا استفتسمه نوت تحدروا مدبرات إسرائيل علامات زقبر متقعتي ميسايل من باريوم سب مزمك الخال إسرائيل زيت أقسم حيل أير سوريا نمبزحتو كابتي متقعتي علامو خي وقعه كم زبر عنو كجلس كله إسرائيل جن نتي استفتسمه
ነቲ ዝተመርጽ ዕላማታት ከም ዝዋቕዓቶ ኣፍሊጣላ እስራኤል ኣብ ልዕሊ ወተሃደራዊ ዕላማታት መንግስቲ ሶርያ ከምኡውን ኣብ ሶርያ ተደኪኑ ዘሎ ወተሃደራዊ መደበራት ኢራን ተደጋጋሚ መጥቃዕትታት ከተካይድ ከም ዝጸንሐት ይዝከር እስራኤል ኣብ 2020 ኣብ ሶርያ ኣብ ልዕሊ ዝርከብ ወተሃደራዊ ዕላማታት ኢራን ልዕሊ 500 መጥቃዕትታት ከም ዘካየደት ጸብጸባት ይጠቕሱ ይኹን እምበር ቀንዲ ግዳያት ናይ ተደጋጋሚ ፍጻሜታት ሰላማውያን ሰባት ምዃኖም መንግስቲ ሶርያ ክወቅስ ጸኒሑሎም ኣብ ሜክሲኮ ኣውሽጢ ዝሓለፈ 30 ዓመታት ካብ ዝተረኣየ ዝኸፍአ ምዃኑ ዝተገልጸ ደርቂ ተኸሲቶም ብሰንኪ ተርእዮ ዝበዝሑ ምንጪ ማያት ሃገር ይነጽፉ ብምህላዎም ቅልውላው ስተማይ ከጋጥም ከም ዝኽእል ሰብ መዝቲ ሃገር የጠንቅቑለው ኣብታ ሃገር መጠን ደርቂ ናብ 85 ሚእታዊ ክቢሉ ከም ዘሎ ዝሕብሩ ጸብጸባት ጠንቁ ኣብ ዝሓለፈ ቀረባ ዓመታት ዝነበረ ዋሕዲ ዝናብ ምዃኑ ኣረድዮም ኣብ ቀረባ ዋርሕ እኹል ዝናብ ምስ ዘይወቅዕ እቲ ተርእዮ ብዕጽፊ ከይዛይድ ናይ ቀረባ ተዓዘብቲ ስጋኣቶም ይገልጹሎም ብሰንኪ ክሊማዊ ምዝባል ሓያል ሃገራት ንዝተፈላለየ ባህርያዊ ጸገማት ይቃልዓ ከም ዘለዋ ይፍለጥ ኣሜሪካ ዝወደበቶ ኣህጉራዊ ዋዕላ ንምምካት ክሊማዊ ለውጢ ትማል 22 ሚያዝያ ብማንዛ ተቃኒዑ ኣብቲ ብመሪሕነት ፕሬዚደንት ጆ ባይደን ዝተኻየደ ዋዕላ ፕሬዚደንት ቻይና ሺ ጂንፒንግ ዝርከቦም መራሕቲ ልዕሊ 40 ሃገራት ከም ተሳተፉ ዝፍለጥ ኮይኑ ተጋባእቲ ሃገራት መጠን በከልቲ ጋዛት ክሳብ 2030 ብፍርቂ ንምጉዳል ስጉምታት ክወስዳ መብጽዓ ኣቴና ኣለዋ መንግስቲ ኣሜሪካ መጠን ዝትፋእ በከልቲ ጋዛት ንምጉዳል ንዝወስዶ ስጉምታት ብዝምልከት መብጽዓ ብዘይምእታው ብሓያል ወገናት ክንቀፍ ጸኒሑ እዩ ኣብ ዓለምና ብመጠን ዝትፋእ በካሊ ጋዛት ኣብ ቀዳማይ ደረጃ ዝስርዓ ኣሜሪካን ቻይናን ኣብ ዝሓለፈ ቀረባ መዓልታት ብመንገዲ ላዕለዎት ወከልተን ኣብ ዘካየደው ርክብ ክሊማዊ ለውጢ ንምምካት ብሓባር ክሰርሓን ካልኦት ሃገራት ስጉምቲ ክወስዳ ከተባብዓን ከም ተሰማምዓ ይፍለጥ ኣባል ሃገራት ኤውሮጳዊ ሕብረት ክሳብ 2050 ካብ ትፋእ በከልቲ ጋዛት ነፃ ንምዃን ኣብ ዘኽእል ስምምዕ ከም ዝበጽሓ ይፍለጥ ፕሬዚደንት ሩስያ ቭላድሚር ፑቲን ሃገራት ምዕራብ አንጻር ሩስያ ዘካይድኦ ዘለዋ ተጻብኦታት ደረቱ ምስ ዝሓልፍ ቁልጥፍን ሓያልን ክብል ዝገለጾ መልሰ ግብሪ ከም ዝወሃቦ ኣጠንቂቖም ፕሬዚደንት ፑቲን ነዚ መጠንቀቕታ ዝሃበ ብ21 ሚያዝያ ኣብ ዝሃቦን ብማዕከናት ዜና ሃገሩ ብቐጥታ ዝተመሓላለፈን ዓመታዊ መደረ እዩ ኣብቲ ብቐንዱ መንግስትን ህዝብን ሩስያ ለበዳ ኮቪድ-19 ንምቁጻር ኣብ ዝወሰዶ ስጉምታትን ዝተጎናጸፎ ዓወትን ዘተኮረ መደረ ፕሬዚደንት ፑቲን ሃገሩ ዝምድናታት ንምሽሕካር ድሌት ከም ዘይብላ እንተኾነ ግን ብጽቡቕ ድሌት ንእትወስዶ ስጉምታት ከም ድኽመት ንዝርእይዎ ዓጸፌታ ከም ትምለሰሉ ምዃናዩ ኣነጺሩ ገለ ሃገራት ምዕራብ ንኣሜሪካ ንምሕጓስ ተኽታኺ ክብል ዝገለጾ ስጉምቲ ይወስዳ ምህላውን ብኣብነት ኣሰኒውን ኣብሪሁም ፕሬዚደንት ፑቲን ነዚ ዝገልጽ ዘሎ ብጉዳይ ዩክሬንን ሩስያ ወሰናስን ምብራቃዊ ዩክሬን ተካይዶ ዘላ ዝተባሃለ ግዙፍ ወተሃደራዊ ምንቅስቓስን ምስ ሃገራት ምዕራብ ዝጸንሐ ምትፍናን ከም ዝዓረገ ኣብ ዝግለጸሉ ዘሎ እዩ ሩስያ ኣብ ውሽጢ ኣብ ወሽመጥ ክሬምያ ንሽዱሽተ ኣዋርሕ ዝቕጽል ተኸታታሊ ወተሃደራዊ ልምምዳት ንምክያድ ንዘውጻቶ ውጥን በቲ ስትራቴጂያዊ ማያት ንዝካየድ ምንቅስቓስ ንምዕጋት ዝወሰደቶ ምዃኑ የኣሜሪካ ትኸስስ ዘላ ሩስያን ሃገራት ምዕራብን ብጉዳይ ቤላሩስ እውን ከም ዘይተቃደዋ ይፍለጥ ምምሕዳር ፕሬዚደንት ባይደን ኣብ ዝሓለፈ ሰሙን ኣብ ልዕሊ ሩስያ ሓድሽ እገዳታት ብምጽዳቕ ኣብ ልዕሊ ዝነጥፉ ዲፕሎማስያታት ናይ ምብራር ስጉምቲ ድሕሪ ምውሳዱ ሩስያ ተመጣጣኒ ክትብል ዝገለጸቶ መልሰ ግብሪ ከም ዝሃበትሉ ይዝከር نسعى السلالو زينا مستنى الأبزازي ملو زغط سلفون إرتي فخد كاتو العدم بروح معالتين